ወግዓዊ ቋንቋ መረዳድኢ ሃገረ ኤርትራ ብዓረብ ወይ ብእንግሊሽ ክቕየር እዩ እናተባህለ እዩ ዝርከብ ዘሎ። ከም ዝፍለጥ ኣወል ስዒድ ኣብዘን ክልተ መዓልታት ዝለቐቓ ቪድዮ ኣላ። ምስ ተጋሩ ሓቢሩ ከም ዝሰርሕን ንስታሊን ድማ ናብ ኣስመራ ከም ዝዕድሞን ድሕሪ ምግላጹ፣ ማዕበል ኣለና ዋልታ ሃገር ድማ ኣንጻር ኣወል ስዒድ ደው ኢሉ ተቃውሞ እናገለጸ እዩ ዝርከብ ዘሎ። ዲቁ ድማ ብዛዕባ መለስ ዜናዊ ዝተዛረቦ ሓደ መገረምን መደንጸውን ዘረባ ኣሎ። ሰላምታ ኣይረሳዕኹን። ሰላም፣ ከመይ ትቕኒ ፋሚሊ? ከመይ ውዒልኩም? ሎማዓንቲ ድማ ኣብ ሓዱሽ ስቱድዮ ብሓዱሽ መንፈስ ሎማዓንቲ ሓደሽቲ መገረምትን መዘራረብትን ዝኾኑ ቪድዮታት ኣኻኺበ ተመሊሰ መፂአኩም ኣለኹ። ሓንቲ ንዓኻትኩም ተካትት፣ ናትኩም ሓሳብ ተድልያ ጉዳይ ኣላትኒ። ቀላል እያ። ከም ዝነገርኩም ዓንተዎ እዚ ስቱድዮ ሓዱሽ እንድዩ። ሕዚ ዝኾነት ፍሬም ኣስሪሐ ኣለኹ እሞ ናታሲ ብኢድ ዝተሰኣለ ስእሊ እየ ክገብረላ ሓሲበ ኣለኹ። ስለዚ ካብ ብባዕለይ ዝገብሮ ከዓ ብናትኩም ምርጫ ክኾን ደልየ። ጽንሑ ከምጻ እሞ። ኣብዚኣ ሕዚ ሲ ምንም ነገር የእተኹላን። ኣነ እታ ቅርጻ ጥራሕ እየ ኣቕሪጸያ ዘለኹ። ሕዚ እዛ ቅብኣ ምስ ትቀባብኤስ ናይ መን ስእሊ ከምዚ ክገብረላ ከም ዘለኒ ንገሩኒ ኢኹም። መልሲ ናባኹም። እዚኣ ትመስል። ኣብዚኣ ናይ ትፈትው ኮመንት ንገሩኒ ኢኹም። በዝሒ ላይክ ዘለዋ ርእየ ክገብራ እየ ማለት እዩ። ኣብ ቀጻሊ ቪድዮ ክመጽእ ከለኹ ክሰርሓ እየ እሳ። ነዚ ቪድዮ ድማ ፍቕርኩም ላይክ፣ ላይክ፣ ላይክ ብምግባር ግለጹሉ ኢኹም። ንኺድ ናብቲ ቪድዮ። ጉስ፣ ጉስ፣ ጉስ። ጌታ ሆይ ድረስልኝ፣ ሊሆን ነው። ድረስልኝ፣ ድረስልኝ። ኧረ ይገርም እዩ። እዚ ሲካ መን እዩ? ሻሩካን ድዩ? ሄርቲክ ድዩ? ብቻ ገራሚ ሸኾርተት። ጉልዓት ኣለዋ ኣንቲ ጣሪጣ። ያሞ ጠሪጥኪ ማሺ ማሺ ትንፋሲ ኣጆኺ ትንፋሲ ትንፋሲ ኣጆኺ። ኧረ እንታይ እዩ? ኣጆኺ ትንፋሲ ኖርማል እዩ ትንፋሲ። ኣነ ሕጂ ሓሰበኩም። ዋይ መንእሰይ። እንታይ እስከ ሕጂ ናብ ነጃራ ተኸናስ ይተሓዘና ዶ? ነይ ንምንታይ ቀዳማይ ነገር ኣቲ ኣነ ግደፍና ኣነ ስትረስ ጌርክለይ ኣለኺ። ኣታ ወትንፋስ። ኧረ ተይ። እዋይ፣ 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 እዋይ። ህይወት ዓለም ትርስዖ እንዶ ኣለኻ። ያ ደይ መሓረይ። ያርውእኒ ትብል ዘለኻ፣ ሶሪ፣ ምጥሪ ኣዴኻ ኣይተኻረኽዋን፣ ኣይተለቃሕኩን፣ ሶሪ። ተበላሽያ ነገር። ኣብ ዕዳይ ተእትወኒ። ሰክቲ ፋራ፣ ኖርማል፣ ወዲ ድቓላ። ወዲ ዓኳር። What? ደቂ ሕላፍ ኩሎም። ኣታ በዓለገ ህዝቢ ነውራም! ኧረ ሰብና ግን እንታይ እዩ ዝኾነሉ? እንታይ ኮይኑ? እዘን ዝሕፍረት ገለ ዝበሃል ነበረ፣ ከምዚ ቅድሚ ሕዚ ንሓፍረለን ነበርና ፓርቲታት ማለት እዩ። ሎሚ ንሰን ገዲፍና ማለት በፍንጫ፣ ብዓይኒ፣ ብእዝኒ ገለ ክንሓፍር ጀሚርና። ስምዓኒ እንዶ፣ ተይ ጓል ገለ ሓኺርካ ኣይትፈልጥን ዲኻ? ጥዒመ ኣይፈልጥን እየ ብለኪ ኣለኹ። ኣነ ኣዴኻ ካብ ትወልደካ? ወላ፣ ወላ። ደንጎላ። ኦ ማይ ጋድ፣ ኢሂ፣ ጸዓዱ ገለ ወላ። ወላ፣ ወላ፣ ሎማዓንቲ ሕጂ ናይ ምጥሪ መጺና ኣሎ ኣብ ዘብጤ። ነይ እምበር ወላ ጻዕዳ ገለ ጥዒምካ ኣይትፈልጥን ኢኻ? ወላ፣ ወላ፣ ጥዒመ ኣይፈልጥን እየ። ኦ ማይ ጋሽ፣ ሓቅኻ እንዲኻ ስኻ ዳኒ። ናይ ክንደይ ዓመታት፣ ክንደይ ዓመት ጌርካ ኣለኻ እሞ ዕድመኻ? ዕድመ ዳ ኸይደ፣ ሕጂ ዳ ኸይደ ኣሪገ። 28 ቀሪበ። ወዲ 28 ዓመት ጌንካስ ምጥሪ ጥዒምካ ዘይትፈልጥ? ዋ። What the fuck? ባምቡላ እኮ ገዚኤ። ገደደ። ኢሂ፣ እንታይ ትገብሮ ባምቡላ ዳ? ጣጣ ብላ። ዋይ፣ ይሕሸካ ጓል ተስኢንካ ደኣ ባምቡላ ተውፅኦ። እንታይ ደኣ እሞ በቃ፣ እሳ ትሓይሽ፣ ተረዲኦን ቁሩብ ድምፂ ስለ ዘይብላ ትሰክፈካ ቁሩብ። ክንደይ ጌርካ ደኣ ገዚእኻያ እታ ባምቡላ? ጣጥ ከብላ። ነይ፣ ነይ፣ ክንደይ ሂብካ ገዚእኻያ? ሕስርቲ እንደ ገዚኤ፣ ሕጂ እዚኣ ኣይትዛረብኒ። ሕጂ ጊፍት ተኣኪበ ቁሩብ እንድሕር ኣብዚኣ ሰይዶምለይ፣ እስታይ ክገዝእ እየ። ኣናብስ ገለ እንተመፂኦም ኣብዚ ቁሩብ እዋን ጌም ክፃወት እየ። ሽዑ፣ ኣለዋ እዚአን ናይ ጃፓን ክገዝእ እየ። ሕጂ እዚኣ ገዚኣ ዘለኹ ናይ ግዝያዊት እያ፣ ተረዲእኽኒ? ርእሲ ኣለዋ፣ ገለ ኣለዋ ኢለዮ እምበር የብላን። ርእሲ የብላ፣ ገለ የብላ፣ ልክዕ ባኮ እያ ትመስል። ምጥሪ ጥራይ ዘለዋ፣ ምጥርን መዓኮርን ኣለዋ። ኧረ እዚ ወዲ ግን ሞዴለን ገሊአን ኩሉ ነገርን የጻሪ በቃ። እንኳዕ ዓይና ኣውጣ፣ ኣፍንጫ ኣውጣ፣ ኣፍ ኣውጣ፣ እዝና ኣውጣ። ናይ ሎሚ። ሰወደይ። ኣረ ሉል ቴድሮስ ኣረኣያ። ሉል፣ ኪድናይ። ንዓናይ። ኣረ ክልቲኤን እየን። ሓደ ሰብ፣ ሓደ ጥዑይ ሰብ ዶ ይሰኣን እዩ? ኖ፣ የለይ። ማዕሪተይ። ኣረ ኣረኣያ። ባይዘወይ፣ ጓል ከምዚ ኢላ ተሪኣትካ፣ ብራዘረይ፣ ኣይትደንጉ። ዝኾነ ነገር ግበርዋ። እሞ ኸዓ የማን ጸጋም እንተኾይነን ከዓ ክልተ ሰለስተ ብዛሕ እንተይለን ከዓ ዝኾነ ነገራትሲ ግበር ኣታ ሰብ ኣይትደንጉ። ወግዓዊ ቋንቋ ንኤርትራ ድሕሪ ኢሳያስ ኣፈወርቂ ዓረብን እንግሊሽ እዩ ክኸውን። ኣርባዕተ ነጥቢ። ወዲእና ኣለና። ብዙሓት ምናልባሽ ደስ ኣይብለኩምን እዩ እዚ ሕጂ ክዛረቦ ዝደሊ ዘለኹ ኣረኣእያ። ግን ንመጻኢ ኣብ ኤርትራ ዓረብን እንግሊሽ እዩ ክኸውን። ፈቲኻ ዲኻ ከይፈተኻ ኢሳያስ ኣፈወርቂ ክወርድ ከሎስ እዛ ትግርኛ ሒዝዋ እዩ ክወርድ። ዲኻ ኧረ እንታይ እዩ ድሌትካ ዝገብሮ? ሓፍ ኮፍ በል። ኧረ እስኪ ኣብ መጻኢ ኤርትራ ዓረብን እንግሊሽ። ንምንታይ ኢልካ እንተሓቲትካ ግን ክንረዳዳእ ንኽእል ኢና ኣብዚኣ። ስለምንታይ? ንምንታይ ኢልካ እንተሓቲትካ? ስለምንታይ ኦኬ። ክኾን ደሊኻ? እቶም ቋንቋታት ንርአ። ትግርኛ ኢልካ፣ ትግረ ኢልካ፣ ሳሆ ኢልካ፣ ብሌን ኢልካ፣ ዝተፈላለየ ሸሞንተ ቋንቋታት ዘለና እዩ። ኣበይ ከብጻሕና እዚ ቋንቋታት? ያኸ ካብ ኤርትራ እንተወፂኻ እውን ክትረዳደአሉ ኣይትኽእልን ኢኻ። እንትርፎ ትግርኛ ምናልባሽ ኢትዮጵያ እንተወፂኻ ቁሩብ ክትረዳደአሉ ትኽእል ኢኻ። ንሕና እንታይ ኢና ንደሊ? ንሕና እቲ ንደልዮ ኤርትራ ሃገርና ክትምዕብል፣ እቲ ኢንተርናሽናል ቋንቋ ከዓ ኣብ ዝተፈላለዩ ቦታታት ኮሚኒኬት ክትገብረሉ ትኽእል ቋንቋ እዩ። ክትምዕብለሉ ትኽእል ቋንቋ እዩ። ዓረብ ኢንተርናሽናል እዩ፣ እንግሊሽ ኢንተርናሽናል እዩ። እዚ ክብል ከለኹ ሳሆ ኣይትመሃር፣ ብሌን ኣይትመሃር፣ ትግርኛ ኣይትመሃር ይብል የለኹን። ከይድ ተመሃር፣ ኣብ ገዛኻ ተመሃር፣ ኣብ መባእታ ተመሃር፣ ኣብ ድሌትካ ቦታ ተመሃር። ግን ኣብ መጻኢ ኤርትራ ዓረብን እንግሊሽ እዩ ክኸውን። ደስ ኣይበለካን፣ ዝቐረበ መንደቕ ሪኢኻ ኣላ ሒዝካ ቴስት ኣናግዓዮ። እሞ ንምንታይ ድዩ፣ ኣብ እንታይ ድዩ መሲልካ እሞ ተጸገም ሓወይ መዓረይ? ሃገርካ ክትምዕብል ዝኾነ ኣይድያ ምምጻእካ ኣይጽላእን እንድዩ፣ ግንስ ሃገርካ ንኽትዓብስ ንስኻ እቲ ትግርኛ ዝበሃል ቋንቋ ክትገድፎ ኣለካ። ስለምንታይ ትግርኛኻ ቀዳማይ ቋንቋኻ እንድዩ ትዛረበሉ ኣለኻ፣ ልሳንካ እዩ እሱ። ናይ ኣዴኻ ቋንቋ፣ ናይ ኣቦኻ ቋንቋ እዩ። ስለዚ እዞም ካልኦት ብሄራት እውን ከምኡ ማለት እዩ። ስለዚ እስኻ ምስተን ዓለማት ማዕረ ንኽትጎይ ትደሊ ተኾይንካ፣ ናይ ዓለማት ቋንቋ ከም ካልኣይ ቋንቋኻ ጌርካ ክትለምዶ ምግባር ደኣ እምበር፣ ናትካ ገዲፍካ ናብኣተን ስለ ዝኸድካ ንስኻ ሕሽክርና እዩ። ሊቅ፣ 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 ሊቅ። ተረዲእኻ? ኣብ ትግራይ ዘለዉ ቀሺ ማለት እዩ። ኢሳያስ ዘይምማቱ ቆጭ ኢልዎም ኢልዎ። ሰማይ ዝሃገርኩም እዚ ኢሳያስን መለስ እንዳ ምንታይ ተመሳስሎም? መለስ እኮ ዲያብሎስ ማለት እዩ። ትፈልጥዎ ዶ ንምዃኑ? ግብረ ሰዶም ናብ ሃገር ዘእተወ ንሱ እዩ። ስርቂ ዘእተወ ንሱ እዩ። ድላይኩም ሃይማኖት ግበሩ ኢሉ ኢትዮጵያ ዘባልዐ ንሱ እዩ። ኣበይ ይራኸቡ? ኣበይ ይራኸቡ? ንሱን ሰበይቱን ታቦት ብውሽጢ ዝሸይጥ ዝነበረ ንሱ እዩ። ገዳም ይተሓረስ ኢሉ ዶዘር ሒዙ መፂኡ። ዶዘሩን ንሱን ናብ መሬት ዘጥለቐ ንሱ እዩ። ምስኡ ዝነበሩ ጳጳሳት ሽጉጥ ገይሮም ሰብ ከም ዝቐትሉ ትፈልጡ ዶ? መን እዩ? ኣይትፈልጡን? ታሪኽ ናይ በዓል ኣቡነ ጳውሎስ የብልኩምን? በሎ እንደ በዚ ጌርካ ኢሉ። ንሱ ኣይኮነን። ዓብዪ መነኩሴ ከዕልል ከሎ ከምዚ ከሳልም ኢሎም ሽጉጥ ከም ዘሳለሙ ይትፈልጡን ኣቡነ ጳውሎስ? መዓት ታሪኽ እኮ እዩ ዘለዎም። ኣብ ትግራይ ዘለዉ ጳጳሳት ሲ ንፉዓት ቅዱሳት ኢልኩም ዲኹም ትኣምንዎም? ሰብ ሽግር ኣጋጢሞ፣ ኲናት ኣጋጢሞ ከሎ ታቦተ ጽዮን ገዲፎም ዝሃድሙ ኣብ መጨረሽታ ኣንበሳ ኣንበሳ ክጻወቱ መጺኦም። 1.5፣ 1.6 ሚልዮን ክጠፍኡ ዝገብረ እኮ ሓሳብ ናይ መለስ እዩ። ኢሳያስ ክፉእ ድዩ? ወ ንህዝቢ ይፈቱ ዶ? ኣይፈቱን። ነታ ሃገር ከ? ዋ ሰብ ክኣትዋ ኣይደልን እምበር ወ ባዕዲ የእቱ ዶ? ኣየእቱን። መናፍቕ የእቱ ዶ? ኣየእቱን። ኣሜሪካ የእቱ ዶ? ኣየእቱን። ግብረ ሰዶም የእቱ ዶ? ኣየእቱን። መምዘኒ እኮ ኣለዎ ኣምላኽ። ንሕና ቁኑዕ ይኮነ ዝበለ ኢሳያስ እውን ዲያብሎስ እዩ። ግን ካብኡ ናብኡ እኮ መስፈርቲ እግዚኣብሔር ዕድመ ክህቦን ዝግብኦ። ዲቁስ ከምዚ ሻዲኑ ሻዲኑስ መወዳእቱ ይባላሽዎ ነገራት። እንታይ ትገብር ኣለኻ ጣጣ ወዲ? ናንታ ግብረ ኣለኹ። ኖርማል ኣለኹ። ሰበይቲ የዕልል ኣለኹ። ሰለስተ ዕምበባ። ቴንክ ዩ። ክልተ ሰብ ቀልጢፍኩም ምልዎ ጋይስ፣ ከም ናይ ዓንቶይ ከየምልጠኩም ፕሊዝ። ሓደ ሰብ ሕጂ። ዋ፣ ኧረ። ሓደ ሰብ ጋይስ፣ ሌትስ ጎ ከየምልጠኩም። ወይ፣ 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 ዘይምርኣያ። ሓድሽ ዜና ክነግረኩም፣ ምስ ስታሊን ገብረስላሰ ክንሰርሕ ኢና። ወረ ነስመራ ክዕድሞ መደብ ኣለኒ። ስታሊን ንትግራይ ኣብ ጸገማ ስጋብ ሎም ዝመከተ ንፉዕ ጋዜጠኛ እዩ። ዘለና ፍልልይ ዝኾነ ይኹን በዓል ውዕለት ትግራይ እዩ። ሃይለ ደደቢት እውን እቲ ገለገለ ዝተጋነነ ኣብ ልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላእ ኣይኮነን። ኣነ ነጊረኩም እየ፣ መትከል የድንቕ እየ። እንተወሓደ ሃይለ ጥራይ እዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ። ኣናብስ ደቂ ትግራይ ውፅእ ውፅእ እብሉ ኣለዉ። ወይዘሮ መድህን መቸም ንገሊኦም እኳ ክትፍሕንጭሮም ቁሩብ እዩ ዝተርፋ። እዚ ድማ ረኣይዎ። ኣብ ዓለምና ካብ ዘለዉ ዓበይቲ ፖለቲከኛታት እቲ ሓደ ሰብ እዩ። ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ኣነ ዝኣምን። ኣብ ዓለም ኣርባዕተ ዓበይቲ ፖለቲከኛታት ኣለዉ ኢለ እየ ዝኣምን ኣነ። ካብኦም እቲ ሓደ ኢሳያስ እዩ። ኢሳያስ ትብል ሽም ምስ ኣድመጸ ልባ እንተትዕቀን መጅሙዕ ትዘብጥ ምሃለወት። ሶስቲ ጃና። እንታይ እሞ ክብል ከይና፣ ብቻ ሰላም ሃውና፣ በቲልኩም በቲልኩም ሰላም ሃውና ኢኹም። እዛ ዘረባ እዚኣ ምስ ሰምዐ ከዓሲ ማዕበል ኣለና ማለት ሃገር ዝተዛረቦ ነገር ኣሎ። ንወያነ ነብሎ ኣብ ጎኒ ኣቢ ኮይና ሰሪሕና ተደሚርና ኢልና። ወያነ ምስ ጠለመት እንደገና ናብ ምስ ወያነ ኮይና ከዓ ንኣቢ፣ ኣቢ ምስ ጠለመ እንደገና እዚ ካልእ ክመፅእ እዩ። ኣነ እዚ ጠቕላላ ኣብ ጎኒ ትግራይ ኮይነ ክሰርሕ ፍቓደኛ ኣይኮንኩን። ኣብ ጎኒ ሃገረይ ኮይነ ክሰርሕ እየ ዝደሊ እምበር ኣብ ጎኒ ትግራይ ትግርኚ፣ ኣብ ጎኒ ኣምሓራ፣ ኣብ ጎኒ ኢትዮጵያ ብሓፈሽኡ ኮይነ ክሰርሕ ፍቓደኛ ኣይኮንኩን። ኣነ ኤርትራዊ እየ። እዚኣ እየ ድኣምን ኣነ። ቆልዑ ይኮናን ራዳራትና ገለመለ ኣይቅበሎን እየ ኣነ። ክሰርሑ ተኢልኩም ሽፋ ግበረልኩም። ጽባሕ ንግሆ ከዓ ኣምሓራይ ምስ ተረስዐ ከዓ ራዳራትና ሃየ ክስቶ ተሸበሸብ፣ ኦሮሞ ምስ ኣበለ ከዓ ሸበሸብ። ህዝበይ ክርህዎ እየ ዝደሊ። ህዝበይ ክርህዎ እምበር እንዳተበራረዩ ከም ሻርኔላ ከላሽን ይኮንኩን። ናተይ ዕላማ ህዝበይ ክርህዎ እየ ዝደሊ። ሻማ ሻማ ኢልና ጽርግያታትና ንህነጽ። ሻማ ሻማ ኢልና ኤሌክትሪክ ነብሎ። ሻማ ሻማ ኢልና ዝዓነወ ቤት ትምህርቲ ተሃልዩ ንጸግኖ። ሻማ ሻማ ኢልና ሆስፒታላትና ንህነጽ። ሻማ ሻማ ኢልና ቁጠባና ኣነ ግን እቶም ደገፍቲ ሲ ስኩፋት ደገፍቲ ዝዓነወ ነገር እንተልዩስ ነብሎ እያ። እንታይ ከ ዘይዓነወ ነገር ሃልዩ እሞ? ውይ፣ ከምዚ ማለት ደሓን ኣይትቃወሞም፣ ነቲ መንግስትኻ ፍተዎ ኣይትፍተዎ ደሓን ከም ካልእ ነገር ኮይስ፣ ግን ክትሓትት ኣይትኽእልን። እዚ ይገበር፣ ከምዚ ንህዝበይ ከምዚ የድልዮ፣ ከምዚ ከምዚ ክትብልዎ ኣይትኽእሉን ዲኹም? ረ ኢሳያስ እንታይ ዓይነት ጅራፍ ገይሩ እዩ ገሪፍኩም? ብምንታይ ዓይነት መግረፊ? ከምዛ ሓደ ገዛ ዓፂስ በርበረ ዝዓፀደኩም ትመስሉ ኩልኹም በቃ። ፏ። ዕብይ ኣብ ክንዲ ንበሃል ሎሚ ከዓ ክስቶ ጀሚሩ ኣሎ፣ ምስ ክስቶ ኮይና ንህረሞ። I am no። ፍተውዋ ጽልእዋ። This is me። ፖለቲከኛ ኣይኮንኩን ኣነ። ነጊረኩም እየ። From day one ነጊረኩም እየ ኣነ። ቆልዑ ኸ ኣይኮናን። እሺ። ቆልዑ ኣይኮናን። ነዚኣ ትድግፉ ኪዱ። ቁጠባና ከነዕቢ ኢና ንደሊ። እቶም ሰባት ህዝብና ክርህዎ ኢና ንደሊ። ክባራረዩልና ኣይኮናን። ንሕና መስዋእቲ እንዳኸፈልና ክንነብር ዝተሓረና ህዝቢ ኣይኮናን። ሰላም እያ። እቲ ዝገርም ነገር እንታይ ድዩ ግን፣ ክልተ ደቂ ኢሳያስ ነንሕድሕዶም ክበላልዑ ጀሚሮም። ክልቲኦም ግን ደቁ እዮም። ቤተሰብ፣ ሎማዓንቲ ዝነበረና ፃንሒት ነዚ ይመስል ነይሩ። ላይክ ምግባርኩም ከይረሳዕኹም፣ ሳብስክራይብ ንዘይገበርኩም እውን ሳብስክራይብ ክትገብሩ ትኽእሉ ኢኹም እናበልኩ፣ በዚ ኣጋጣሚ እናዓደምኩ ብቐፃሊ ክሳብ ንራኸብ ሰሰናዩ ንዓኻትኩም።